ሰላም ዝኸበርኩም ተኸታተልቲ ቻነል ዩቲዩብ ሲነማ ሰመረ፣ ንሎሚ ዝተዳለወ ዕለታዊ ዜና ስፖርት እንሆ። ዜና ዘቕርበልኩም ዮናታን ገብረ ህይወት እየ። ንምክትታልኩም ብኽብሪ ይዕድም። ኮኸብ ኣጥቃዓይ ሊቨርፑል ምስራዊ መሓመድ ሳላሕ ኣብ ቀረባ ግዜ ካብታ ጋንታ ክወጽእ ተኽእሎ ከም ዘሎ መርበብ ሓበሬታ ቶክ ስፖርት ኣብ ናይ ሎሚ ሶኒ 31 ነሓሰ ጸብጻባ ሓቢራ። እቲ ኣብ 2017 ካብ ክለብ ሮማ ብ34 ሚልዮን ፓውንድ ናብ ሜዳ ኣንፊልድ ዝተሰጋገረ ወዲ 28 ዓመት ቅልጡፍን ወሓልን ኣጥቃዓይ፣ ጋንትኡ ዝሓለፈ ቀዳም ብኣርሰናል ኣብ ዝተረትዓትሉ ግጥም ዋንጫ ኮሚዩኒቲ ሺልድ ዝሓዘን ኳዕሳሱ ብተኸላኸልቲ ኣርሰናል ክመኽና ከም ዘምስያ ዝዝከር እዩ። መርበብ ሓበሬታ ቶክ ስፖርት ኣብቲ ቶኒ ካስካሪኖ ዝተባህለ ክኢላ ስፖርት ንዝሃቦ ትንታነ ብምውካስ ዝዘርግሓቶ ሓበሬታ፣ መሓመድ ሳላሕ ዘርእዮ ዘሎ ትሑት ብቕዓት ንኣሰልጣኒ ሊቨርፑል የርገን ክሎፕ ከተሓሳስቦ ጀሚሩ ከም ዘሎን፣ እቲ ኣሰልጣኒ ካብታ ጋንታ ከፋንዎ ቀዳማይ ተጻዋታይ ንሱ ክኸውን ልዑል ተኽእሎ ምህላውን ኣመልኪታ። መሓመድ ሳላሕ እውን ድሕሪ ጋንትኡ ጽዋእ ፕሪምየር ሊግ 2019-20 ምዕዋታ ኣብ ዝሃቦ ሓበሬታ፣ ኣብ ሜዳ ኣንፊልድ ክቕጽል ምዃኑ ርግጸኛ ከም ዘይኮነ እዩ ገሊጹ ነይሩ። ንመጻኢ ዕድሉ ኣቐዲሙ ኣረጋጊጹ ዝፈልጥ ዋላ ሓደ ሰብ የለን። ኣነ እውን ከምኡ እየ። ኣብ መጻኢ ምስ ሊቨርፑል ክህሉ ድየ ዋላስ ኣይክህሉን ኣብ ሎሚ ኮይነ ዝፈልጦ ነገር የብለይን ክብል እውን ወሲኹ ሓቢሩ ነይሩ። ኣባል ሃገራዊት ጋንታ ምስሪ ዝኾነ ሳላሕ ኣብ ግጥማት ፕሪምየር ሊግ 2019-20 ብስሙ 19 ሸቶታት ንሊቨርፑል ከቑጽረላ እንከሎ፣ ኣብ ካልኦት 10 ሸቶታት ድማ እግሩ ሓዊሱ። ሳላሕ ብዘይካዚ ሊቨርፑል ንመበል ሻድሻይ ግዜኣ ጽዋእ ቻምፒዮንስ ሊግ ክትዓትርን ድሕሪ 30 ዓመት ዘውዲ ፕሪምየር ሊግ እንግሊዝ ክትደፍእን ሓጊዝዋ እዩ። ዓርሞሽሽ እንግሊዛዊት ክለብ ማንቸስተር ሲቲ መስርሕ ምፍርራም ሊዮነል መሲ ኣብ ረብሓኣ ንምውዓል ሓያል ውጥን ኣበጊሳ ትሰርሕ ከም ዘላ ተገሊጹ። ኣርጀንቲናዊ ሊዮነል መሲ ካብ ባርሳ ንኽወጽእ ብወግዒ ብማዕከናት ዜና ድሕሪ ምግላጹ፣ ብዙሓት ዓበይቲ ክለባት ኤውሮጳ ዓይነን ኣውዲቐናሉ ከም ዘለዋ ይግለጽ። ይኹን እምበር ዛጊት እንትርፎ ማን ሲቲ ክሳብ ሕጂ ትብዓት ወሲዳ ነቲ ክቡር ተጻዋታይ ንምዕዳግ ኣብ ውድድር ዝተሸመት ክለብ የላን። እዚ ኸኣ እቲ ሽዱሽተ ግዜ ሽልማት ባሎን ዲኦር ዝዓተረ ወዲ 33 ዓመት ሊዮነል መሲ መጻኢ ዕድሉ ኣብ ማን ሲቲ ከይኮነ ከም ዘይተርፍ ይሕበር። ብመሰረት መርበብ ሓበሬታ ዴይሊ ሜይል፣ ማን ሲቲ ንመሲ ናይ 5 ዓመት ውዕል ብምፍራም እያ ናብኣ ክተምጽኦ ወጢና ዘላ። እቲ ዝግበር ውዕል ኣብ ክልተ ከም ዝምቀል ዝጠቐሰት ምንጪ፣ 3 ዓመት ምስ ሲቲ ኣብ ፕሪምየር ሊግ፣ 2 ዓመት ድማ ምስ ንማን ሲቲ ሓፍታ ዝኾነት ክለብ ኒውዮርክ ሲቲ ኣብ ውድድር MLS ክጻወት እዩ ተመዲቡ ዘሎ። መሲ ምስ ሲቲ ኣብ ዝገብሮ ናይ 5 ዓመት ስምምዕ ብጠቕላላ ናይ 750 ሚልዮን ኤሮ ውዕል ከም ዝህልዎ እዩ ዝግለጽ። ኣብቲ ምስ ሲቲ ዝጻወተሉ እዋን ድማ ኣብ ሓደ ናይ ጸወታ ወቕቲ 100 ሚልዮን ኤሮ ክኽፈሎ ምዃኑ ተፈሊጡ። እቲ ዝተረፈ 250 ሚልዮን ዩሮ ድማ ምስ ኒውዮርክ ሲቲ ኣብ ዝገብሮ ውዕል ክኽፈሎ ከም ዝኸውን ተሓቢሩ። እዚ ዓይነት ውዕል እዚ ነቲ ብFFP ዝፍለጥ ምቁጽጻር ፋይናንሳዊ ፌር ፕሌይ ናይ ምጥሓስ ስግኣት ዘወግድ ከም ዝኾነ እዩ ዝግለጽ። እዚ ከምዚ ኢሉ እንከሎ፣ ዝምድና መሲን ጓርዲዮላን ካብ ቀደሙ ኣብ ክብለ ጠቕ ብምህላዉ፣ መሲ ናብ ማን ሲቲ እንተ ደኣ መጺኡ፣ እቲ ወጥሪ ክቕጽል ከም ዝኽእል መርበብ ሓበሬታ ጎል.ኮም ገሊጻ። ሊዮነል መሲ ናብ ሜዳ ኢትሓድ ክመጽእ መድለይኡ ቀንዲ ምኽንያት፣ ምስቲ ኣቐዲሙ ንባርሳ ዘሰልጥን ዝነበረ እሞ፣ ኣብዚ ግዜ እዚ ድማ ኣሰልጣን ማን ሲቲ ዘሎ ስጳንያዊ ፐፕ ጓርዲዮላ ክኸውን ስለ ዝመረጸ ምዃኑ እኳ እንተተገልጸ፣ ዝምድና ናይ ክልቲኦም ክንድቲ ንጹር ዘይምዃኑ ርእሱ ዝኸኣለ ጸገም ክፈጥር ከም ዝኽእል ይሕበር። ሓያል ናይ ምስልጣን ብልሕን ተመክሮን ከም ዘለዎ ዝንገረሉ ወዲ 49 ዓመት ፐፕ ጓርዲዮላ፣ ንባርሳ ን4 ዓመት ኣብ ዘሰልጠነሉ እዋን ምስ መሲ ዘደንቕ ግዜ ከም ዘሕለፉ እኳ እንተተገልጸ፣ ናይ ክልቲኦም ዝምድና ግን ሓሓሊፉ ዝረአ ወጥሪ ከም ዝነበሮ ይሕበር። እዚ ይኹን እምበር፣ ባርሴሎና ብመንገዲ ጓርዲዮላ 14 ዋንጫ ክትዓትርን ክልተ ግዜ ቻምፒዮን ኤውሮጳ ክትከውንን ከም ዝበቕዐት ኣይርሳዕን። ብውልቂ ደረጃ ድማ መሲ ካብ 2008 ክሳብ 2012 ኣብ ዝነበረ ዓመታት ሰለስተ ሽልማት ባሎን ዲኦር፣ ክልተ ወርቂ ጫማ ኤውሮጳ ዩሮፒያን ጎልደን ቡትስ፣ ክልተ ሽልማት ፒቺቺን ክዓትር በቒዑ እዩ። ብሰንኪ ጽልኣት መሲ ወይ ካልኦት ተጻወትቲ ዘይኮነስ፣ ብፍቓዱ ንባርሴሎና ክሓድጋ ከም ዝወሰነ ዝንገረሉ ስጳንያዊ ኣሰልጣን ጓርዲዮላ ካብ ባርሳ ክፋኖ እንከሎ፣ መሲ እቲ እንኮ ኣብቲ ስነ ስርዓት ምፍናው ዘይተረኽበ ተጻዋታይ ባርሳ ምንባሩ እዩ ዝሕበር። መሲ ኣብቲ ስነ ስርዓት ምፍናው ዘይምርካቡ ብውልቃዊ ጸገም ደኣ እምበር ብኻልእ ምኽንያት ከም ዘይኮነ ሽዑ ንማዕከናት ዜና እኳ ቃሉ እንተሃበ፣ ብዙሓት ወገናት ግና እቲ ምኽንያት ምስ ጓርዲዮላ ዘለዎ ዝምድና ጽቡቕ ስለ ዘየለ ምዃኑ እዮም ገሊጾም ነይሮም። ብተወሳኺ ኣብ መወዳእታ ዓመተ ጸወታ 2011-12 መሲ ኣብ መስርሕ ምምራጽ ተጻወትቲ ምስ ጓርዲዮላ ተፈሓፊሖም ከም ዝነበሩ ይግለጽ። ከምኡውን ባርሳ ኣንጻር ሪያል ማድሪድን ቸልሲን ኣብ ዝገበረቶም ኣገደስቲ ግጥማት ጓርዲዮላ ነቶም ትሑት ብቕዓት ከም ዘለዎም ዝግለጹ ክርስቲያን ቴሎን ኣይዛክ ኩኒሽያን ብምስላፉ መሲ ዘይባህትኡ ገሊጹ ነይሩ እዩ። ብዘይካዚ ኣብ 2010 ዝላታን ኢብራሂሞቪች ብመንገዲ ጓርዲዮላ ናብ ባርሳ ድሕሪ ምምጽኡ ኣብ መንጎ መሲን ጓርዲዮላን ዘይምስምማዕ ከም ዝተፈጥረ ይጥቀስ። ኣብ 2012 ጓርዲዮላ ካብ ባርሳ ካብ ዝወጽእ ንደሓር ክልቲኦም ሓድሕዳዊ ዝርርብ ካብ ምክያድ ከም ዝተቖጠቡ እውን ይሕበር እዩ። ጓርዲዮላ ካብ ባርሳ ካብ ዝወጽእ ንደሓር ዝኾነ ዝምድና ጌርና ኣይንፈልጥን ኢና ክብል እውን መሲ ኣብ 2015 ተዛሪቡ ነይሩ እዩ። በዚ ኸኣ ኣብ መንጎ ክልቲኦም ዘሎ ዝምድና ስጡም ብዘይምዃኑ መሲ ናብ ሲቲ ምስ መጸ እቲ ወጥሪ ክቕጽል ከም ዝኽእል ይግመት። ሓደ ካብ ዝበለጹ ሓለውቲ ልዳት ፕሪምየር ሊግ እንግሊዝ ምዃኑ ኣመስኪሩ ዘሎ ሓላው ልዳት ኣርሰናል ኤሚልያኖ ማርቲነዝ ምስታ ጋንታ ዘለዎ ውዕል ንኽሕድስ ሕቶ ቀሪብሉ ምህላውን ምስ ኣሰልጣኒ እታ ጋንታ ሚካኤል ኣርቴታ ይዘራረብ ከም ዘሎን ጋዜጣ ቴሌግራፍ ጸብጺባ። ማርቲነዝ ምስ ኣርሰናል ውዕሉ ከናውሕ ድሌት ከም ዘለዎ ዝጠቐሰት እታ ጋዜጣ፣ ንንውሕ ዝበለ ዓመታት ኣብ ሜዳ ኤሚሬትስ ክጸንሕ ዘኽእሎ ሓድሽ ስምምዕ ንምኽታም ምስታ ጋንታ ዘካይዶ ዘሎ ዝርርብ ክዕወት ተቓሪቡ ምህላዉ ድማ ወሲኻ ሓቢራ። ማርቲነዝ ምስ ኣርሰናል ዝኸተሞ ውዕል ንኸብቅዕ ገና 2 ዓመታት እኳ ተሪፍዎ እንተሎ፣ ብርክት ዝበላ ክለባት እንግሊዝ ንኽምንጥልኦ የቋምታሉ ስለ ዘለዋ፣ ብኣውርኡ ድማ እቲ ተጻዋታይ ብመጉዳእቲ ምኽንያት ክስለፍ ንዘይከኣለ በንድ ለኖ ተኪኡ ኣብ ዝተጻወተለን ግጥማት መሳጢ ብቕዓት ስለ ዘርኣየ፣ እታ ሰሜን ለንደናዊት ክለብ ከሎ ጌና መጻኢኡ ውሑስ ክትገብሮ ከም ዝመረጸት ይግለጽ። ስለ ዝኾነ፣ እዚ ዜና እዚ ነተን ኣብ ልዕሊኡ ክቱር ተገዳስነት ኣሕዲረን ዝጸንሓ ከም ኣስቶን ቪላን ሊድስ ዩናይትድን ዝኣመሰላ ክለባት መርድእ ኮይንወን ምህላዉ ጋዜጣ ቴሌግራፍ ኣብ ጸብጻባ ሓቢራ። ጋዜጣ ዘ ኢንዲፐንደንት ብቐዳም ኣብ ዘውጽኣቶ ጸብጻብ፣ ኣስቶን ቪላ ነዚ ሓላው ልዳት ናብ ሕቑፍኣ ንምእታው 10 ሚልዮን ፓውንድ ቀሪባ ከም ዝነበረት እያ ኣመልኪታ። ዋላ እኳ በንድ ለኖ ካብቲ ዝሓለፈ ወርሒ ሰነ ዘጋጠሞ መጉዳእቲ ሓውዩ ናብ ልምምድ ተመሊሱ እንተሃለወ፣ ማርቲነስ ግን ብብቕዓቱ ንሚካኤል ኣርቴታ መሲጥዎ ከም ዘሎ ስለ ዝኣምን፣ ቀዳማይ ተሰላፊ ኮይኑ ምስ ኣርሰናል ናይ ምጽዋት ባህጉ ከስምር ደኣ እምበር፣ ምስ ካልኦት ንኣሽቱ ጋንታታት እንግሊዝ ኮይኑ ክጻወት ከም ዘይመርጽ እዩ ምስቲ ተጻዋታይ ቅርበት ዘለዎም ወገናት ዘረድኡ። ማንቸስተር ዩናይትድ ንኣክፋፋሊ ኣያክስ ዶኒ ቫን ደቢክ ናብ ሜዳ ኦልድ ትራፎርድ ንምምጻእ ከተካይዶ ዝጸንሐት ጻዕሪ ዳርጋ ሰሊጥዋ ምህላዉ መርበብ ሓበሬታ ቶክ ስፖርት ሓቢራ። እዚ ዝሕበር ዘሎ፣ እቲ ወዲ 23 ዓመት ሆላንዳዊ ተጻዋታይ ብክለባት ሪያል ማድሪድ፣ ባርሴሎናን ቶተንሃምን ይድለ ምህላዉ ብሰፊሑ ክግለጽ ድሕሪ ምጽንሑ እዩ። ኣባል ሃገራዊት ጋንታ ሆላንድ ዝኾነ ቫን ደቢክ፣ ማልያ ሬድ ደቪልስ ወድዩ ኣብ ሜዳ ኦልድ ትራፎርድ ን5 ዓመታት ክጻወት፣ ድሮ ምስ ኣሰልጣኒ እታ ጋንታ ኦሌ ጉናር ሶልሻየር ኣብ ስምምዕ በጺሑ ከም ዘሎን ዝመጽእ ሰሙን ሕክምናዊ መርመራ ከካይድ ምዃኑን እዩ ዝግለጽ ዘሎ። ማን ዩናይትድ ነዚ ወሓለ ተጻዋታይ ንምውናን 35 ሚልዮን ፓውንድ እኳ ቀሪባ እንተላ፣ ኣያክስ ውሒድኒ ምስ እትብል ግን ነቲ መጠን ናብ 40 ሚልዮን ፓውንድ ክብ ከተብሎ ከም እትኽእል ምስቲ ጉዳይ ቅርበት ዘለዎም ክኢላታት የረድኡ። ኣሰልጣኒ ኣያክስ ኤሪክ ተንሃግ፣ ቫን ደቢክ ናብ ማን ዩናይትድ ከም ዝፋኖ ስለ ዝኣመነ፣ ጋንትኡ ዝመጽእ ቀዳም ኣብ እተካይዶ ናይ ምሕዝነት ጸወታ ከም ዘየሰልፎ ኣፍሊጡ ኣሎ። ክመርጾ ዘይደለኹሉ ምኽንያት፣ ገዲፉና ናብ ማን ዩናይትድ ክኸይድ ዳርጋ ወዲኡ ስለ ዘሎ እየ ክብል እውን እቲ ኣሰልጣኒ ሓቢሩ። ቫን ደቢክ ናብ ማን ዩናይትድ እንተ ደኣ መጺኡ፣ ነቲ ኣብ እንግድዓ ብሩኖ ፌርናንደስ ወዲቑ ዘሎ መስመር ምክፍፋል እታ ጋንታ ዝያዳ ከደልድሎ ተስፋ ይግበረሉ። ኣብ 2008 ናብ ኣካዳሚ ኣያክስ ድሕሪ ምእታዉ፣ ኣብ 2015 ምስታ ጋንታ ተሰሊፉ ፈላሚ ጸወትኡ ዘካየደ ቫን ደቢክ፣ ዛጊት ማልያ እታ ሆላንዳዊት ጋንታ ለቢሱ ኣብ ዘካየዶ 175 ግጥማት ብድምር 41 ሸቶታት ብስሙ ከመዝግብ ክኢሉ ከም ዘሎ ይሕበር። ኦሌ ጉናር ሶልሻየር፣ ማን ዩናይትድ ኣብ ዝሓለፈ ግጥማት ፕሪምየር ሊግ እንግሊዝ ሳልሳይ ደረጃ ሒዛ ጸወታኣ ከም ትዛዝምን ኣብ ቻምፒዮንስ ሊግ ኤውሮጳ ተሳታፍነታ ከም ተረጋግጽን ድሕሪ ምግባሩ፣ ኣብዚ ዝቕጽል ዓመተ ስፖርት 2020-21 ጽዋእ ንምዕታር ዝኽእልዋ ብሉጻት ተጻወትቲ ናብታ ጋንታ ከምጽእ ብሓለፍቲ ማን ዩናይትድ ብርክት ዝበለ ገንዘብ ተሰሊዑሉ ከም ዘሎ እዩ ዝሕበር። እንግሊዛዊት ክለብ ማንቸስተር ዩናይትድ ንኮኸብ ተጻዋታይ ባየር ሙኒክ ቲያጎ ኣልካንታራ ንምውናን ኣንጻርታ ነቲ ተጻዋታይ ተጣይቐሉ ዘላ ክለብ ሊቨርፑል ኣብ ከቢድ ህልኽ ክትኣቱ ድሌት ከም ዘለዋ ኣፍሊጣ። ንቲያጎ ኣልካንታራ ኣብ ሕቑፈይ እንተዘየእትየዮ ወይ ሞት ዝብል ቅኒት ብምስማዕ ኣንጻር ሊቨርፑል ኲናት ትገብር ዘላ ማን ዩናይትድ፣ ነቲ ምስ ክለብ ባየር ሙኒክ ከም ኣከፋፋሊ ዝጻወት ወዲ 29 ዓመት ስጳንያዊ ቲያጎ ከተፈርሞ ሙሉእ ድሌት ከም ዘለዋ ኣነጺራ። ምንጭታት ስፖርት ጀርመን እውን ማን ዩናይትድ ነቲ ኣባል ሃገራዊት ጋንታ ስጳንያ ዝኾነ ቲያጎ ኣፈሪማ ናብ ሜዳ ኦልድ ትራፎርድ ንምምጻእ ንነዊሕ ዝጠመተ ልዑል ድሌት ሓዲራ ከም ዘላ ኣቃሊሐን። እንተኾነ ሊቨርፑል ነቲ ኣቐዲሙ ኣብ ባርሴሎና እንከሎ ኮኸብ ምንባሩ ዝተገልጸ ቲያጎ ንምውናን ድሌታ ጥርዚ ከም ዘሎ ከም ዝገለጸት ዘ ዴይሊ ስታር ሪፖርት ዝተባህለት ማዕከን ዜና ገሊጻ። ነዚ ተጻዋታይ ሊቨርፑልን ማን ዩናይትድን ጥራይ ዘይኮና ካልኦት ክለባት እውን ተገዳስነት ኣሕዲረናሉ ከም ዘለዋ ይሕበር። ዝሓለፈ ዓመተ ስፖርት ኣብ ትሕቲ ፖርቹጋላዊ ኣሰልጣኒ ጆሰ ሞሪኖ ከምቲ ዝድለ ከም ዘይሰለጣ ዝንገረላ ቶተንሃም ኣብ መስከረም ኣብ ዝጅምር ፕሪምየር ሊግ እንግሊዝ 2020-21 ተወዳዳሪት ኮይና ንክትቀርብ ዘኽእላ ልዑል ምድላዋት ኣብ ምክያድ እያ ትርከብ ዘላ። ከም መርኣያ ናይዚ ድማ ንኣጥቃዓይ ቦርንማውዝ ጆሽ ኪንግ ንምፍራም ኣብ ጥርዚ በጺሓ ከም ዘላ ቶክ ስፖርት ዝተባህለት መርበብ ሓበሬታ ስፖርት ገሊጻ። ቶተንሃም ሆትስፓርስ ነዚ ኣባል ሃገራዊት ጋንታ ኖርወይ ዝኾነ ወዲ 28 ዓመት ኣጥቃዓይ ናብ ሜዳኣ ንምግዓዝ ምስ ወኪሉ ትዘራረበሉ ምህላዋን ኣብ ስምምዕ ክትበጽሕ ቀሪባ ከም ዘላን እዩ ዝሕበር ዘሎ። እዛ ሰሜን ለንደናዊት ክለብ ነዚ ተጠማቲ ተጻዋታይ ክተፈርሞ እንተኽኢላ፣ ኮኸብ ኣጥቃዓያ ሃሪ ኬን መጉዳእቲ ብዘጋጥመሉ እዋን ከም መተካእትኡ ኣብ መስመር ምጥቃዕ ከተሰልፎ ከም እትኽእል ይሕበር። ኣብ ናይ ዝሓለፈ ዓመት መስኮት ምስግጋር ተጻወትቲ ዝናፈስ ዝነበረ ሓበሬታ፣ ቶተንሃም ንጆሽ ኪንግ ወዲ ጋንትኡ ማለት ንካሉም ዊልሰን ዓይና ኣውዲቓትሉ ከም ዘላ፣ ጆሽ ኪንግ ድማ ብማን ዩናይትድ ይድለ ከም ዘሎ እዩ ዘመልክት ነይሩ። እንተኾነ ማን ዩናይትድ ነቲ ተጻዋታይ ናብ ኦልድትራፎርድ ከየግዓዘቶ እንከላ ግዜ ኣኺሉ እቲ መስኮት ምስ ተዓጽወ፣ ቶተንሃም ሃንደበት ንካሉም ዊልሰን ገዲፋ ኣንፈታ ናብ ጆሽ ኪንግ ከም ዘቕንዐት እዩ ዝግለጽ። ጆሽ ኪንግ ዝሓለፈ ዓመተ ስፖርት ምስ ቦርንማውዝ ተሰሊፉ ኣብ ዝተጻወተለን 26 ጸወታታት ሽዱሽተ ሸቶታት ብስሙ ከመዝግብ እንከሎ፣ ኣብ ኣርባዕተ ሸቶታት ድማ እግሩ ሓዊሱ። ቶተንሃም ብዘይካዚ ንተኸላኻላይ ወልቭስ ማት ዶርቲ ብሰንበት ብ15 ሚልዮን ፓውንድ ከም ዘፈረመቶ ይሕበር ኣሎ። በዚ ኸኣ እታ ጋንታ ኣብዚ ክረምቲ እዚ ናብ ሕቑፋኣ ካብ ዝጸንበረቶም ተጻወትቲ መበል ሳልሳይ ኮይኑ ኣሎ። ዝኸበርኩም ተኸታተልቲ ቻነል ዩቲዩብ ሲነማ ሰመረ፣ ስለ ምክትታልኩም ነመስግን። ንሎሚ ዝበልናያ ዜና ስፖርት በዚ ይፍጸም።